ሎም ዓመት ኣብ ኩሉ ከባቢታት ሃገር ብዝነበረ ህጡር ክራማት ኩነታት ዝራእቲ ጽቡቕ ከም ዘሎ እዮም ክኢላታት ሕርሻ ዝገልጹ። ሓረስቶት እውን ክራማት ቅድሚ ምጅማሩ ኣብ ምልስላስ ግራውቶም ኮነ ምዕቃብ ሓመድን ማይን ዘድሊ ምቅርራባት ስለ ዝገበሩ እቲ ውጽኢት ዘተስፉ እዩ። ፍረ ጻዕሮም ኣብ ቆፍኡ ክሳብ ዝኣቱ ግን ካብ ባልዕ ክከላኸሉ እቶም ክኢላታት ይጽውዑ ኣለዉ። ንጸብጻብ ኣካል መብራህቱ ሊድያ ተኽለማርያም። ሓረስቶት ዞባ ጋሽ ባርካ ብጥሉል ክራማትን ሓያል ጻዕሮምን ኣብ ጽቡቕ ደረጃ በጺሑ ዘሎ ዘራእቶም ኣብ ቆፍኡ ክሳብ ዝኣቱ ግራውቶም ካብ ባልዓት ንምክልኻል ቀጻሊ ኮለላታት ከካይዱ ጻውዒት ቀሪቡ። ወኪል ሚኒስትሪ ሕርሻ ኣብቲ ዞባ ኣቶ ሙሉጌታ ሓጎስ ንኤሪና ኣብ ዝሃቦ ሓበሬታ፣ ሓረስቶት ክራማት ቅድሚ ምጅማሩ ኣብ ምልስላስ ግራውቶም ኮነ ምዕቃብ ሓመድን ማይን ዘድሊ ምቅርራባት ከም ዝገበሩ፣ እዚ ድማ ኣብ ዘራእቶም ይረአ ከም ዘሎ ብምጥቃስ፣ ተርእዮ ባልዓት ከይክሰት ሓረስቶት ምክትታሎም ከሐይሉ ኣዘኻኺሮም። እቲ ዞባ ሃሩር ምስ ምዃኑ፣ እቲ ዋዒ ነቲ እኽሊ ቀልጢፉ እዩ ዘጸምልዎ ማለት እዩ። ሕጂ ክልተ ሰለስተ ማይ የድልያና እየን። እዘን ክልተ ሰለስተ ማይ ተኣትየን ግን እቲ እኽልስ ውሑስ ክኸውን ይኽእል እዩ። ባልዓት፣ ዝተረኣየ ባልዓት የለን ስጋ ሕጂ። ናይ ኣንበጣ፣ ናይ ገለ ተርእዮታት ክህሉ እንድሕር ሃልዩ፣ እንተተራእዩ ክሕብሩ ከም ዘለዎ እሞ ተወሃሂድካ ምስቲ ማእኸላይ ቤት ጽሕፈት ዘድሊ መድሃኒት ቀሪብካ ምጥፋእ እዩ። ኣቶ ሙሉጌታ ኣስዒቡ፣ ንኡስ ዞባታት ሞልቂ፣ ሻምብቆን ላዕላይ ጋሽን ዝለዓለ፣ ንኡስ ዞባታት ድገ፣ ሞጎሎ፣ ሃይኮታን መንሱራን ድማ ዝወሓደ መጠን ዝናብ ዝረኸበ ከባቢታት ምዃኑ ብምጥቃስ፣ ኩነታት ዘራእቲ እውን ብኡ መጠን ዝፈላለ እኳ እንተኾነ፣ እቲ 70 ሚእታዊት ኣብ ጽቡቕ ደረጃ በጺሑ ከም ዘሎ ኣረዲኡ። ኣብ በዓል ጎልጅ ሕጂ ድንጉይ ኢሉ፣ ግን ማይ ከኣ በዚሕዎ፣ ስምስም ኣይተዘርአን ብብዝሒ። እምበር እቲ ሚእታዊትሲ ዝሓሸ ምዃኑ ነይሩ ማለት እዩ። ኣዝዩ ውሑድ፣ ዳርጋ ናብ ሽዋት ገጹ ዝኸደ ኣሎ። ኣዝዩ ውሑድ። ዝበዝሐ ግን ኣብ ምውላድ እዩ ዘሎ ማለት እዩ። ሎሚ ዓመት ኣብ ዞባ ጋሽ ባርካ ካብ ዝተዘርአ 192,000 ሄክታር፣ 95 ሚእታዊት መሸላ፣ 3 ሚእታዊት ስምስም፣ 2 ሚእታዊት ድማ ጥረታት እዩ። ኩባንያ መጓዓዝያ ሓራት በብእዋኑ ሓደስቲ ኣውቶቡሳት እናእተወን መደባቱ እናስፍሐን ዝነበረ ሽግር መጓዓዝያ ኣብ ምቅላል ልዑል ኣስተዋጽኦ ይገብር ከም ዘሎ ዝፍለጥ እዩ። እዚ ኩባንያ ብዛዕባ ዝህቦ ዘሎ ኣገልግሎት ወኪል ኤሪና ናዝሬት በይን ዘዳለወቶ ጸብጻብ ሓየሎም በረቐ ከቕርቦ እዩ። ኩባንያ መጓዓዝያ ሓራት 65 ሚእታዊት ካብ መሬት ኤርትራ ዝሽፍን ኣገልግሎት ይህብ ከም ዘሎ ኣካያዲ ስራሕ እቲ ኩባንያ ብርጋደር ጀነራል ብርሃነ ጸሃየ ንኤሪና ሓቢሩ። እቲ ኩባንያ ብትሑት ዓቕሚ ዝጀመሮ ስራሕ፣ ጠለባት ህዝቢ ንምምላስ በብእዋኑ ሓደስቲ ኣውቶቡሳት ብምእታው መደባቱ እናስፍሐ ከም ዝመጸ ዝጠቐሰ ብርጋደር ጀነራል ብርሃነ፣ ኣብ መላእ ሃገር ኣብ ናይ ቅጥራንን ሓመድን ጽርግያታት ኣገልግሎት ዝህባ 406 ዓበይትን ማእከሎትን ኣውቶቡሳት ብምውፋር ይነጥፍ ከም ዘሎ ኣብሪሆም። ሎሚ ብዘይ መጓዓዝያ ሓንቲ ነገር ክትገብር ኣይትኽእልን ኢኻ። ኩሉ እቲ ህዝቢ ከኣ ንቕሓት ስለ ዝወነነ፣ ኩሉ ብስራሕ ይንቀሳቐስ፣ ብኣገዳሲ ነገራት ስለ ዝኸይድ፣ ኣሳልጦ ንኽረክብ ዘይደሊ የለን። ተዘርጊሕዎ ዘሎ እውን ቀሊል ኣይኮነን። ዝተረፈ እኳ ብዙሕ እንተሎ ቀሊል ኣይኮነን። ገና ከኣኒ ኣብ ምግፋሕ ናይቲ ክስታይ ኢና ዘለና ማለት። ዝተረፈ ዓቐበታት ዝድይባ ኣለዋና፣ ግን ናይ ዓቐብ ጸገም ዘይኮነ እቲ መገዲ ብፍላይ እንድሕር ደኣ ልሙጽ ኮይኑ፣ ልሙጽ ክብል ከለኹ ናይ ዓቐበት ጸገም የብለንን። ፍሉያት መኻይን ኣለዋ ማለት እዩ። ንኹሉ ኤርትራ ግን ኣይኮነን። ገና ከምቲ ኣብቲ ካርታ ተዘርጊሑ ዘሎ ምጽራግ ዘድልዮ፣ ምጥጣሕ ዘድልዮ፣ ግዜ ዝወስድ ዓይነት ማኪና ዝመርጽ ቦታ ኣለና። ኩባንያ መጓዓዝያ ሓራት ኣብ ዝተፈላለየ ከባቢታት ሃገር ልዕሊ 100 ነቑጣታት መዋፈሪ ኣውቶቡሳት ከፊቱ፣ ህዝቢ ብርትዓውን ውሑስን መንገዲ ካብን ናብን ንኽመላለስ ከካይዶ ዝጸንሐ ጻዕሪ ቀጻሊ ምዃኑ ዝጠቐሰ ብርጋደር ጀነራል ብርሃነ፣ ኣብ ቀረባ ግዜ ኣብ ዞባ ደቡብ ናብ ሰርሓ፣ መነኩሰይቶ፣ ኮኾባይን ከባቢኡን፣ ከምኡውን መስመራት ደቀምሓረ ዓላን ጊንዳዕ ዓላን ሓደስቲ መስመራት ከም ዝኸፈተ ገሊጹ። ሎሚ እኮ ብበቕሊ ዝኸይድ ሰብ የለን። ኩሉ ብመጓዓዝያ ብማኪና እዩ ዝኸይድ። ህዝቢ ኸኣ ንቕሓት ኣለዎ። ተሰማሚዑ ዓዱ ማኪና ክትኣትዎ ዘይደሊ የለን። ጀሚሮም ኸኣ ኣለዉ። ብዙሓት ዓድታት ጽርግያ ኣብ ምዕራይ ይርከባ ኣለዋ። ምስ ምምሕዳራት እንዳተረዳድኣ። ምስ ምምሕዳር እውን ቀሊል ዘይኮነ ርክባት እዩ ዘለና ንሕና። ምኽንያቱ ምምሕዳር ከይሓዝካ ትገብሮ ነገር ስለ ዘየለ፣ ነቲ ህዝቢ ብቐረባ እሶም ስለ ዝፈልጥዎ፣ ኣውቶቡስ ክሓቱ ከለዉ መጀመርያ ንሕና ነረጋግጻ ጽርግያ ኣላ ዶ የላን? ከመይ እቲ ጽርግያ? ስኢልካ ንሓንቲ መዓልቲ ክትከውን ማኪና ኣይትሰዳን ኢኻ። ስለዚ ብዓይንና ከይዳህሰስና እውን ነቲ ክስታይ ኣውቶቡስ ኣይንህብን ኢና ንሕና። ግን ጽቡቕ ዝኾነ ተበግሶ ሒዙ ኣሎ ህዝቢ። ኣብ ጽርግያ ምጽራግን ዓቕሙ ኣወሃሂዱ፣ ሎሚ ዳርጋ ኩሉ ኣብ ምጽራግ እዩ ዘሎ። ተገልገልቲ ኣብ ዝሃቦ ርእይቶ፣ ኩባንያ መጓዓዝያ ሓራት ብርትዓዊ ክፍሊት ስሉጥነት ዝምስገን ኣገልግሎት ይህብ ከም ዘሎ መስኪሮም። ጨንፈር ኣታዊ ውሽጢ ሃገር ኣብ መንደፈራ ንጥፈታቱ ብኣድማዕነት ንምዕማም ዝሕግዝ ምስ ሓድሽ ምሕደራ ግብርን ቀረጽን ዘላሊ ስልጠና ን48 ኣባላቱ ሂቡ። ብ29 መስከረም ኣብ ዝተኻየደ ስነ ስርዓት ምዝዛም ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ የማነ ኣዳል፣ እቲ ንኣስታት ክልተ ኣዋርሕ ዝተዋህበ ስልጠና ንዝጸንሐ ኣሰራርሓ ብሓድሽ መርበባዊ ስርዓተ ኮምፒውተር ብምትካእ ኣሳልጦን ጽፈትን ንምውርጻጽ ዝዓለመ ምዃኑ ሓቢሩ። እቲ ክፍሊ ኣብ ኩለን ዞባታት ደረጅኡ ዝሓለወ ዘመናዊ ኣሰራርሓ ንምትእትታው ጻዕርታት የካይድ ከም ዘሎ ብምሕባር ድማ፣ ጨንፈር መንደፈራ ሓደስቲ መሳርሒታት ተዋዲድሉ ምሉእ ብምሉእ ስርሑ ከም ዝጀመረ ገሊጹ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ግብሪ መንግስቲ ተመሊሱ ኣብ ኣገልግሎት ህዝቢ ዝውዕል ምንጪ ቁጠባዊ ኣታዊታት ምዃኑ ብምምልካት፣ ተኣታትዩ ዘሎ ቴክኖሎጂ ኣብ ፊናንሳዊ ስርሓት ኣገዳሲ ስለ ዝኾነ፣ ሰልጠንቲ ቀሲሞምዎ ንዘለዉ ፍልጠት ኣብ ረብሓ ህዝብን ሃገርን ከውዕልዎ ኣዘኻኺሩ። ሰልጠንቲ ብወገኖም ዝቐሰምዎ ስልጠና ሞያዊ ብቕዓቶም ዘበርኽ ኣብ ርእሲ ምዃኑ፣ ንዕቤትን ኣሳልጦን ዝወሃብ ኣገልግሎት ሓጋዚ ከም ዝኾነ ጠቒሶም፣ ብግብሪ ክሰርሕሉ ምዃኖም ሓቢሮም። ኣብ ንኡስ ዞባ ሓጋዝ ኣፍልጦ ሕብረተሰብ ኣብ ኣከባብያውን ስድራ ቤታውን ጥዕና ንምዕዛዝ ዝዓለመ ጥዕናዊ ኣስተምህሮ ተዋሂቡ። ሓላፊ ጨንፈር ሚኒስትሪ ጥዕና ኣብ ዞባ ዓንሰባ ዶክተር ከሰተ ብርሃን ሰሎሙን፣ በብእዋኑ ሰልጢኖም ዝተመደቡ ሰብ ሞያ ጥዕና፣ ጥዕና ሕብረተሰብ ንምውሓስ ይጽዕሩ እኳ እንተለዉ፣ ብዘይተሳትፎ ህዝቢ ክዕወት ዝኽእል ጥዕናዊ ንጥፈት ስለ ዘየለ፣ ንቕሓት ህዝቢ ምብራኽ መሰረታዊ ከም ዝኾነ ገሊጹ። ኣብ ዞባ ዓንሰባ ሓላፊ ከባብያዊ ጥዕና ኣቶ ብርሃነ ገብረኪዳን ብወገኑ፣ ኮም ዝመርሖ ከባብያዊ ጽሬት ኣብ ምውሓስ ጥዕና መሰረታዊ ስለ ዝኾነ፣ ብዝበለጸ ክስርሓሉ ምዃኑ ኣብሪሁ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ድማ፣ እቲ ኣስተምህሮ ኣብ ምምካት ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ኣገዳስነቱ ልዑል ምዃኑ ብምጥቃስ፣ ኣመሓደርቲ ከባቢታት፣ ወከልቲ ጥዕና ዓድን መራሕቲ ሃይማኖትን ብዝበለጸ ክነጥፍሉ ኣዘኻኺራ። ተሳተፍቲ ብወገኖም ዝተዋህቦም ኣስተምህሮ ኣብ ህይወቶምን ኣፍልጦኦምን ሓጋዚ ምዃኑ ብምግላጽ፣ ንዝቐሰምዎ ኣፍልጦ ኣበርቲዖም ክነጥፍሉ ምዃኖም ኣረጋጊጾም።